sure. Yeah, why not? I'm okay. Yeah, the question is like tomorrow morning when you'll get back on the bike, you hope to be in at least in a decent shape. Yeah.
ቱር ዲ ፍራንስ ቢንያም ግርማ ዓወት ከመዝገብ ድሕሪ ምጅማሩ ብዙሓት ተንተንቲ ብዙሓት ጋዜጠኛታት ከምኡ ድማ ብዙሓት ኣፍቀርቲ ስፖርት ንኤርትራ ከም ሓንቲ ንእሽተይ ሃገር ገይሮም ክጠቕስዋ ብዙሕ ግዜ ተዓዚብና ኣለና። ገለገለ ተንተንቲ ስፖርት ብፍላይ ሓንቲ ንእሽተይ ሃገር ኣብ ቀርኒ ኣፍሪቃ ትርከብ ኢሎም ክገልፅዋ እንከለዉ ኣዝዩ ዘገርም እዩ። እቲ ሓቂ ግን ከምዚ ብፍላይ እዞም ኣብ ኤውሮፓ ሃገራት ተቐመጡ ይኹን ኣብ ዝተፈላለዩ ናይ ምዕራባውያን ሃገራት ተቐመጡ ሰባት ንዝኾነ ይኹን ሰብ ክትገልፅሉ ከልኩም ከምዚ ኢልኩም ክትገልፅሉ ትኽእሉ ኢኹም። ኤርትራ ኣልሞስት 4 እፅፊ ናይ ቤልጅየም ትበሃል ሃገር ኣብ ኤውሮፓ ትርከብ ሃገር እያ። እሱ ጥራይ ዘይኮነ እውን ካብተን 44 ሃገራት ኤውሮፕያን ዩኒየን ተባሂለን ዝፅዋዓ ወይ ሕብረት ኤውሮፓ ተባሂለን ዝፅዋዓ 44 ሃገራት ልዕሊ ፍርቂ ናይተን ሃገራት እትየን ኤርትራ ክንተዓቢ ሃበን ትፈልጡ ዶ? ንኣብነት ኣውስትርያ፣ ኣየርላንድ፣ ኔዘርላንድ፣ ዴንማርክ፣ ስዊዘርላንድ፣ ኤስቶኒያ፣ ሃንጋሪ፣ ላትቪያ፣ ላቲኒያ፣ ስሎቫኪያ፣ ስሎቬንያ ካብዘን ብምሉእን ሃገራት እዚአን ኣልሞስት ካብ 23 ሃገራት ናይ ኤውሮፓ ንላዕሊ ኤርትራ ትዓቢ። ኣብ ኣገላልፃ ክግለፅ ከሎ ኩሉ ግዜ ግን ሓንቲ ቲና ሃገር ንእሽተይ ሃገር ዋላ እውን ኣብ ካርታ ንክደልዮ ኣዝዮም ዝጥቀሙ ሰባት ኣለዉ ማለት እዩ። ስለዚ ኣብ ከባቢኹም ዘለዉ ሰባት ይኹኑ ዝተፈላለዩ ኣጋጣሚታት ንኤርትራ ክትቀሱ ከሎ ከምዚ ዓይነት መረዳእታታት ዘምፅኡ ሰባት ብከምዚ መገዲ ክትረድዎም ትኽእሉ ኢኹም።
6 ሚልዮን ህዝቢ ሓጎስን ደስታን ዝመልአ ኣብ ዓለም ወፂእ ብቕዓት ዘመስከረ ቢንያም ግርማይ ሎሚ ኣብ ዝወዓለ ውድድር እውን ቀዳማይ ወፂኡ። ቢንያም ግርማይ ቱር ዲ ፍራንስ ካብ ዝጅምር ሳልሳይ ግዚኡ ናይ መድረኽ ቀዳማይ ውፅኢት ተምፅእ ኣሎ። ብዝሓለፈ ብዘውሃለሉ ነጥብታት ድማ ክሳብ ዛሎም መዓልቲ ዕለት ቀጠልያ ማልያ ወኒኑ ኣብቲ ንቀጠልያ ማልያ ዝግበር ዘሎ ውድድር ድማ ቀዳማይ ኮይኑ ይመርሕ ኣሎ። ሳይክሊን ንኤርትራውያን ባህሎም እዩ ክበሃል ሰሚዕኩም ኣለኹም ዶ? እንታይ ማለት ምዃኑ ኣብ ግብሪ ዝርአ ዘሎ ቢንያም ግርማይ ነቶም ንሳይክል ዝመሃዝዋ ሰባት ከመይ ጌርካ ሳይክል ከም ትዝወር ኣብ ዓዶም ከይዱ ይምህሮም ኣሎ። ሳብን ንሓዋርን ድማ ኤርትራ መንገዲ ውሉዳ ኣብ ዓለም ሙሉእ ደሚቓ ትርአ ኣላ። ዓወት ናይ ቢንያም ግርማይ ኣብ ዝተፈላለዩ ሃገራት ከመይ ጌሩ ይፅምበል ከም ዘሎ ኩልና ንሪኦ ዘለና ኮይኑ ጋንታ ናይ ቢንያም ግርማይ ኢንተርማክሽን ድማ ሓንቲ ካብተን ኣዝያ ሰሓቢትን መሳጢትን ዝኾነት ጋንታ እውን ኩልኩም ትሪእዎ ኣለኹም። ኣብ ዝተፈላለዩ ሰዓታት ብትግርኛ ዝፅሕፍዎ ፖስትታቶም ድማ ነታ ክለብ መመሊስካ ከም ዝተፈትዋ እዮም ዝገብሩካ ማለት። ገለ ካብቲ ኣብ ዝተፈላለዩ ሶሻል ሚድያ ናቶም ዝዝርግሕዎ ብትግርኛ ዝፅሕፍዎ ጋንታ ናይ ቢንያም ግርማይ ድማ መን እዩ ዝፅሕፎ ኢልኩም ሓሲብኩም ትፈልጡ ዶ? ሓፈሻዊ ኣፍልጦ ንኾነኩም ኢንተርማክሽን እታ ዝተሓተት ኣታዊ ዘለዋ ወይ ዝተሓተ ገንዘብ ዘለዋ ኣብዚ ሰዓት እዚ ኣብ ቱር ዲ ፍራንስ ትቀዳደም ዘላ ጋንታ እያ። ኮይኑ ግን ዝበለፀት ውፅኢት ተምፅእ ዘላ ጋንታ ድማ ንሳ እያ ማለት እዩ። ዝተፈላለዩ ሰዓት ኣብ ትዊተር ብዘውፅኦ ፅሑፋት ናቶም ድማ ንብዙሓት ኤርትራውያን ይኹን ብዙሓት ናይ ኣፍሪካ ሃገራት ዝምስጡ እዮም ማለት እዩ። ገለ ካብኡ ደ ላየን ኦፍ ኤሪትሪያ ኢሎም የውፅዎ ቢንያም ግርማይ፣ ተመስገን ፈጣሪ፣ ቢኒ ሃበን ሃገር፣ ቢኒ በዓል ስረ ወሰደ፣ ከምቲ ንቡር ባህልና ሓጎስካ ትገልፀሉ መንገዲ ድማ ዕለልልል ዝተፈላለዩ ዓይነት ከምዚ ፅሑፋት ዝፅሕፍ ኣብዛ ጋንታ እዚኣ መን ኢልኩም ሓሲብኩም ትፈልጡ ዶ? ኣድሚን ናይ ኣካውንት ናይ ኢንተርማክሽን እዚ ትሪእዎ ዘለኹም ሰብ ሳይሪል ፐለሪን ተባሂሉ ይፅዋዕ። ሳይሪል ፐለሪን ምስ ቢንያም ግርማይ ብሉፅ ርክብ ዘለዎም ሰባት ክኸውን ከሎ ሚድያ ናይ ኢንተርማክሽን ሙሉእ ተቆፃፂሩ ንብዙሓት ኤርትራውያን ኣፍቀርቲ ስፖርት ድማ ኣብ ፍቅሪ ዘውድቕ ዘሎ ሰብ እዩ። ወላ እውን ኣብ ኦፊሻል ኣካውንት ናቱ ኩሉ ግዜ ዝጥቀመሉ ፅሑፋት መብዛሕትኡ ብቋንቋ ትግርኛ እዩ። ክብረት ይሃበለይ ፐለሪን ኣብ ናይ ኢንተርማክሽን ጥራይ ዘይኮነ እውን ኣብ ዝተፈላለዩ ሶሻል ሚድያታት ወላ እውን ኣብ ናይ ውልቂ ሶሻል ሚድያ ብትግርኛ እናፀሓፈ ዝኾነ ይኹን ፖስትታት ትገብር። እንኳ ሓጎሰኩም ኤርትራውያን ኣሕዋተይ። መብዛሕትኡ ግዜ ድማ ንቢንያም ግርማይ ሳፖርት ንምግባር ተባሂሉ ድማ ባንዴራ ናይ ኤርትራ ዘለዎ ማልያ ተኸዲኑ ርሑስ ሓድሽ ዓመት ብትግርኛ እናፀሓፈ ከምዚ መንገድታት ኣብ ሚድያ ናይ ኢንተርማክሽን ንኤርትራውያን ኣብ ፍቅሪ ከውድቕ ክኢሉ ዘሎ። ልዕሊ ኩሉ ዝመሰጥትን ነገር እንተዳኣላ ኮይና ድማ ኣብ ናይ ኢንተርማክሽን ፖስት ዝገበርዋ ናይ ዕለት 1 ወርሒ 7 ዓወት ንሓፋሽ እንኳ ሓጎሰኩም ባንዴራ ናይ ኤርትራ ድሕሪ ምግባር ቀዳመይቲ ስቴጅ ዊነር ክኸውን ከሎ ቢንያም ግርማይ ሓጎሶም ብከምዚ መንገዲ እዮም ክገልፁ ጀሚሮም። ስለዚ እቲ ኩሉ ግዜ ኣብ ቦታ ኮመንት ሴክሽን ከይዱ ሓወይ ኢሉ ዝፅሕፍ ሰብ እንተዳኣሎ ኮይኑ እዚ ኸሪአኩም ዝፀናሕኩም ሰብ እዩ ማለት። ኤርትራዊ ቢንያም ግርማይ ሳልሳይ መድረኽ ቱር ዲ ፍራንስ ቀዳማይ ኮይኑ ተዓዊቱ እዚ ዓለት እዚኣ ድማ ኤርትራዊ ቢንያም ግርማይ ቀዳማይ ዕውት ኤርትራዊ ቱር ዲ ፍራንስ ክኸውን ከሎ ቀዳማይ ዕውት ቱር ዲ ፍራንስ ኣፍሪካዊ እውን ክኸውን ከሎ ንጋንቱ ድማ ቀዳማይ ናይ ቱር ዲ ፍራንስ ስቴጅ ዓወት ኣምፂላ ማለት እዩ። ኣብ ንኡስ ዕድሜኻ ንዓኻ ንሃገርካ ከምኡ ድማ ንኣፍሪካ ወኪልካ ኣብ ትወዳደሮም መድረኻት ክንዲዚ ዓወት ምምፃእ ድማ ኣዝዩ ማዕረኽ እንደ ዋእቲ ዝኽፍል ነገር ምዃኑ ትስሕትዎ የብልኒ። እንኳ ሓጎሰና ንበሙሉኹም ኤርትራውያን፣ እንኳ ሓጎሰኩም ንኩልኩም ኣፍቀርቲ ናይ ሳይክል። በዛ ሰዓት እዚኣ ድማ ኤርትራ ብውሉዳ ኣብቲ ዝዓበየ መድረኻት ናይ ዓለማት ሓደ ዓብይ ዓወት ተጎናፂፋ ኣላ ማለት እዩ። እትን 11 ዓመት ዝኾነ ይኹን ኣፍሪካዊ ኣብ ቱር ዲ ፍራንስ ተሳቲፉ ከምዚ ዓይነት ዓወት ጎናፂፉ ኣይፈልጥን። ሎሚ ግን ኤርትራዊ ቢንያም ግርማይ ከመይ ጌርካ እዚ ታሪክ እዚ ከም ዝመፅእ ጥራይ ዘይኮነ እውን ሓደ ግዜ ኣብ ሓደ ናይ ቱር ዲ ፍራንስ ውድድር 3 ግዜ እዚ ዓወት እዚ ኣምፂ ኣሎ። እዚ ዓወት እዚ ንቢንያም ጥራይ ዘይኮነ ነቶም ኣብ ኤርትራ ዘለዉ እውን ሓደሽቲ ተወዳደርቲ ዓብይ ዕድል ዝኸፍት እዩ። ብዓብይ እውን ንኤርትራ ኣብ ዓለም ማዕረቕ ንደይ ብሉፃት ኣትሌታት ከም ዘለውዋ ኣብ ዓለም ዘመስክር ዓብይ ዓወት እዩ። እንኳ ሓጎሰኩም ንብሙሉእኹም ኣፍቀርቲ ስፖርት፣ እንኳ ሓጎሰኩም ነቶም ግዜኹም ከይበቐቕኩም ነዚ ውድድር እዚ ካብ መጀመርያ ክሳብ መወዳእታ ትከታተሉ ዘለኹም ሰብ እንኳ ሓጎሰኩም ንመላእ ህዝቢ ኤርትራ ድማ። ካብቶም ህቡባት ናይ ዓለምና ሳይክሊስት ዝበሃሉ ነበረ ኣሜሪካዊ ላንስ ኣርምስትሮንግ ካብ 1999 ክሳብ 2005 7 ግዜ ንቱር ዲ ፍራንስ ዝተዓወተሉ ኣዝዩ ብሉፅ ዝኾነ ሳይክሊስት ቱር ዲ ፍራንስ ዓመተ 2024 ድሕሪ ምውድኡ ንኤርትራ ናይ ምብፃሕ መደብ ከም ዘለዎ ማሊ ኣብ ዝገበረ ኢንተርቪው ገሊጹ ነይሩ። ቪድዮ ነዚ ይመስል። I would go to Eritrea. All right, I got to figure out how to get there on a map, but I legit would go there. I think I'm crazy. I'm curious as hell, like all the stuff we've read about the cycling history, and I would love to. ወርሒ ሓምለ ካፕቴን ንከተማ ኣስመራ ብፍሉይ ትገልጽ ወርሒ ምዃና ትፈልጡ ዶ? እዚ ዝኾነሉ ምክንያት ድማ ዕለት 8 ወርሒ ሓምለ 2017 ኣብቲ ኣብ ፖላንድ ዝተኻየደ 41 ወርልድ ሄሪቴጅ ኮሚኒቲ ሲዝን ከተማ ኣስመራ ሓንቲ ካብተን ሞደርን ሲቲ ናይ ኣፍሪቃ ተባሂላ ኣብ ዩኔስኮ ዝተኣትወትሉ መዓልቲ እዩ። ስለዝኾነ ድማ ዕለት 8 ወርሒ 7 ኩሉ ግዜ ብፍሉይ ትዝከረላ መዓልቲ ንከተማ ኣስመራ እያ ማለት እዩ። ኣብዚ ማሕበራዊ መራኸቢታት ኣዝዩ ብሉፅ ዝኾነ ስእልታት ብዝተፈላለዩ ሰባት ዝተወሰደ ሪኢኹም ትኾኑ ኢኹም። ከምዚኣ ትበልፅ ስእሊ ግን ሪኢኹም ኣይትፈልጡን ኢኹም። እዛ ስእሊ እዚኣ ናይ መን እያ? ዝዳንጋዚ ናይ መን ምዃኑ ትፈልጥዎ ሰባት እንተዳ ኣለኹም ኮይንኩም ኣብ ቦታ ኮመንት ግደፉለይ። ናይ መዓስ ዓመተ ምህረት ምስ መን ጋንታ ኮሎ ተፃወተ ዝተሳእሎ ስእሊ ምዃኑ ድማ ፃሓፉለይ።
سنتمنى بلاينش بمجمرتا انكو حقوسنا بقى خقادا طريق اللي دلخو انا ارتراويتي ازي حبنت ارتراويتي ارتراويت اده نيرتراويت اده تحبن خرعي ما هصنكسي يبارخ ارتراويت اده اده بينام كا اده بينام سخمي يرك خيلك يلا خمي يرك خيلات الله اده بينام انا خمس دخون كس اده بينام كميل الله بينام ودي اجوخا اتعود كل غزي ناتكايو روماي وديخا ينديخا حجي تدليخا شلل ولم تدليخا قدوفهم تدليخا تححسو دليتك تغبر تخليخا دريتك خان تغبر تاماميني حزب ارترا ግን አምላኽ የሐልኻ ስጋዕ መጨረሻ አምላኽ በዓወት ብዘይ ምውዳቕ ብዘይ ምሕንጻጽ ብዘይ ገለመለ ክትወጸልና ኸ አምላኽ ጸሎትና ንምርክህ ኣለና አጆኻ ቢንያም ረእዮም እዚ ኤርትራዊ ኣነ ኤርትራዊ ምባል ጥራሕ በቃ ኤርትራዊ ስኑ ነኺሱ ኣብ ኩሉ መዳያቱ በቃ ዕውት እዩ ብወልሓንቲ ዝወድቀሉ ነገር የለን እቲ ዝሓለፈ ሪእኺ ኣኺ እቲ ዝሓለፈ ሪእኹም ኢኹም ብኤርትራውያን ዓወት ተዛዚሙ حجخا إرتراويان كل شيء حبوناتنا نبينيام جن دعي بم تقول تخل تلو مقلتنا تاني نبينيام قالوا تنو بجاهم تجرا قول تخل نبينيام تقول جرا قول تخل